ዛራ ባህሊ። ሓድሽ ንኡስ መደብ ዛራ ባህሊ ኣብ ዲማላት ኢንተርተይመንት። እዚ መደብ እዚ ንባህላውን ማሕበራውን ልምዳውን ፍቕራውን ንጥፈታት ቀዳሞት ሕብረተሰብና ዘማእኸለ ኮይኑ፣ ወትሪ ዓርባ ዓርቢ ኣብ ዲማላት ኢንተርተይመንት ኣዳሊናልኩም ከም ዘለና ነበስር። መደብ ዛራ ባህሊ ነቶም እናሃሰሱ ዝኸዱ ዘለዉ መግለጺ ባህልናን ክብርናን መንነትናን ህላዌናን ዝኾኑ ዝተፈላለዩ ሕብረ ትሕዝቶ ዘለዎም ብሂላት ቀዳሞት፣ ወግዕታት፣ ልምድታት፣ ክብርታት፣ ማሰን መልቀስን ጭፈራን ዘመራን ሽሻያ ከተእንግደልኩም ተዳልያ ኣላ። መዓስ እዚ ጥራሕ፣ ዝተፈላለዩ ሕላያት ኣዴታትና፣ ኣፋዊ ስነ ግጥምን ተባህለ በሃልትን ምስ ገለ ክኢላታት ኣፋዊ ያታ ብምጥቕላል ከተቕርበልኩም እያ። ስለዚ ሕሉፍ ባህሊ ሕብረተሰብ ኤርትራ ንኽትዝክሩ፣ ንኽትመሃሩ፣ ንኸተመሓላልፉ፣ ንኽትዛነዩ ምርጫኹም ምስ ትውፊት ዛራ ባህሊ ይኹን። ዛራ ባህሊ ኣብ ዲማላት ኢንተርተይመንት። ሰላም፣ ከመይ ትኾኑ ተኸታተልቲ ዛራ ባህሊ? ንሎሚ ኣብዚ መደብ ብያታዊ መሳርሒ ሙዚቃ ካብ ዝተሓደሙ ኣፋዊ ጥበባት ብዝብል ኣርእስቲ ተራኺብና ኣለና እሞ ሰናይ ምክትታል። ብያታዊ መሳርሒ ሙዚቃ ዝተሓደሙ ኣፋዊ ጥበባት። ኣብ ሕብረተሰብና ብርክት ዝበሉ ሕደማታት ብያታዊ መሳርሒታት ሙዚቃ ተሰንዮም ተደሪፎም እዮም። እዞም ዓይነታት ጥበብ እዚኦም ኣብ ዝተፈላለየ ናይ ሓጎስን ናይ ሓዘንን ኣጋጣሚታት ዝሕደሙ ዝነበሩ ዘሐጉሱን ዘንብዑን ስርሓት እዮም። ኣብ ዝተፈላለየ ክሊ ዕድመ፣ ደረጃ ማሕበራዊ ህይወት፣ ባህሊ፣ ታሪኽ ንዝነብሩ ሰባት እንተስ ንውልቂ እንተስ ንጉጅለ ካብ ዝተሓደሙ ሓያላት ዕዮ ስነ ጥበብ ተባሂሎም እውን ክጥቀሱ ይከኣል። ኣፋዊ ስነ ግጥሚ ብኣፍ ጥራይ ዜማዊ ትሕዝቶ መቕረቶም ከየጥፍኡ ብዘያታዊ መሳርሒ ሙዚቃን መሳርሒ ሙዚቃን ይድረፉን ይግጠሙን ከም ዝነበሩ ይፍለጥ። እቲ ዝያዳ ጣዕሚ መቕረቱ ግን ብመሳርሒታት ሙዚቃ ተሰንዩን ተዓጂቡን ክድረፍን ክቐርብን እንከሎ እዩ። ከምዚ ክበሃል እንከሎ ግን በገና፣ ጭራዋጣ፣ እምብልታ፣ ሻምቢቆ፣ ክራር፣ መለኸትን ብዝኣመሰሉ ያታዊ መሳርሒ ሙዚቃ ይግጠምን ይሕደምን ከም ዝነበሩ ኣገዳሲ እዩ። ብፍላይ ገለ ካብዞም ዓይነታት መሳርሒታት ሙዚቃ እዚኣቶም ምስ ምንዋሕ ግዜ ካብ ዝኽሪ ፈለጥቶም፣ ማለት እቲ ሕብረተሰብ፣ ሃሲሶም እኳ እንተኾኑ፣ ዝተረፉ ሓደ ሓደ ግን ኣይሰኣኑን እዮም። እዚ ከምዚ ዓይነት ኣፋዊ ስነ ግጥሚ እዚ መብዛሕትኡ እዋን ሓደ ፍጻሜ፣ ማለት መድረኽ ምስ ዝኽሰት ዝግበር ዓይነት ግጥሚ ወይ ድማ ሕደማ እዩ። ከም ኣብነት እንተ ደኣ ርኢና፣ ኣቦታትናን ኣቦሓጎታትናን ኣንጻር መሳፍንቲ ዝገብርዎ ዝነበሩ ግጥም ውግኣት ክንወስድ ንኽእል። ተዓዊቶም ወይ ድማ ተሳዒሮም ኣብ ዝምለሱሉ እዋን ድማ ይፍጸም። ብፍላይ ሓደ ፍሉጥ፣ ለባም፣ ተሪር፣ ዘይንብርከኽ መራሒኦም ኣብቲ ዝተገብረ ውግእ ምስ ዝመውት ወይ ምስ ዝቕተል ብዕሊ ይግበር ከም ዝነበረ ይፍለጥ። ብሓጺሩ ጅግና ተዋጋኢ፣ ሽሞኛ፣ በሊሕ፣ ንእሽቶ፣ ለጋስ፣ ለዋህ፣ መርዓት ወይ መርዓዊ፣ ሓደ ንስድርኡ ምስ ዝኸውን እሞ ሃንደበት ብሞት ምስ ዝፍለ፣ ስሙ እናጠቐስካ ንሞይኡ ዝበቅዕ ሕደማ ምስ ቁንቋንን ምስትምሳልን ጣዕሳ ዘለዎ ትሕዝቶታትን ዝግጠም ሰሓብን ቅጽበታውን ኣፋዊ ጥበባት ወይ ሕደማ እዩ። ፍሉይ ኣበሃህላ፣ ቅዲ ጥበብ፣ ኣካይዳን ሓይሊ ትሕዝቶን መልእኽትን ስለ ዘለዎ ድማ ንሰማዒኡ ተንካፊ ስምዒት ይህልዎ። ንባዕሎም ኣቕረብቱ ኣብ ክቱር ስምዒት ኣትዮም ስለ ዝደርስዎ ድማ ንሰማዕቲ ከንብዕን ከዳፋንቕን ይኽእል። ንዘልዓልናዮ ሓሳባት ዝድርዕ ኣብ መንጎ ራእሲ ወልደሚካኤል ሰለሙን ማለት ኣባ ጎሚዳ፣ ደግያት ሃይለ ተወልደመድህንን ዘጋጠመ ዛንታ ክንርኢ ንኽእል። ኣብ መንጎ እዞም ዝጠቐስናዮም ክልተ ሽሞኛታት ሃዘጋን ጸዓዘጋን ዝዋግኡሉ ዝነበሩ ግዜ እዩ። ደግያት ሃይሉ ንራእሲ ወልደሚካኤል ምስ ሰዓርዎም፣ ሓደ ጥዑምዝጊ ዝበሃል ፍሉጥ ናይቲ እዋን ኣዝማሪ ማለት ሃራሚ ጭራዋጣ ንራእሲ ወልደሚካኤል ኣባ ጎሚዳ ንዕኦምን ንዓቀይቶቶምን ማለት ሰራዊቶም ብምስትንዓቕ በቲ ሓያል ጥበባቱ ከም ዝስዕብ ኢሉሎም ከም ዝነበረ ይዝከር። እኒ በዓል ወልዳት በዓል ዒታ ሚታ፣ እኒ በዓል ወልዳት ወ በዓል ዒታ ሚታ ተኣኪቦም ዘየጽንዑ ዋልታ ብዝብል ሕሞር ዝጥዕም መቕድም ግጥሚ ምሪሑ ዘሊፍዎም ከም ዝነበረ ይፍለጥ። ባህሪ ኲናት ኣብ ዓወት ናይ ሓደ ወገን ደው ዝብል ዘይምዃኑ ግን፣ ድሕሪ ግዜ ደግያት ሃይሉ ኣብ ውግእ ወኪ ድባ ብራእሲ ወልደሚካኤል ተሳዒሮም ሞቱ። ወይ ቅድም ክብል ብዓወት ደግያት ሃይሉ ሃጢሩ ዝነበረ ሃራሚ ጭራዋጣ፣ ኣብ ኢድቶም እንተሒዞም ዘይምሕሩ ኣባጎሚዳ ምስ ወደቐ፣ መሬት ብቐትሩ ጸልሚታቶ ዓወንወን በለ። ዝገብሮ ጠፊእዎ፣ መሬት ከም ኣፍ ዕንቊ ጸቢባ ትውሕጦ ዘላ ኮይኑ ድማ ተሰምዖ። ሽዑ ሓደ ጥበብ ብምምሃዝ፣ ንብዓት እናቐልቀለ ንራእሲ ወልደሚካኤል ክምሕርዎ ድግድጊት ተዓጢቑ ብኸምዚ ዝስዕብ ናይ ስሕታንን ጣዕሳን ብሓያል ድርሳን ጭራዋጡ ኣድረሰሎምን ኣስምዖምን ይበሃል። ጎሚዳ። ብተይ ግኒ ወልዳት ብተይ ግኒ፣ እነሀልካ ገመድ ሕነቐኒ፣ እነሀልካ ካራ ሕረደኒ፣ እነሀልካ ገደል ኣጽድፈኒ፣ እነሀልካ ቃላይ ኣጥሕለኒ፣ እነሀልካ ወጮ ግነዘኒ፣ እነሀልካ ካራ ጎይሓኒ፣ እነሀልካ ጉድጓድ ኣእትወኒ፣ ኣየስሕትካ ሰይጣን ኣስሒትኒ፣ ከምዚ ትኸውን ደታ መሲልኒ። ኣንታ ወልዱ ገመድ፣ ወልዱ ጎመድ፣ ብሰማይ ዶ ወሪድካስ ብገመድ፣ ካብ ምድሪ ዶ ፈሊሕኻ ካብ ሓመድ፣ ምቕታል ምቕታሉስ ምሕረት ልመድ፣ ምሕረት እንድዩ ዘብዝሓልካ ዘመድ። ዓርኪ ራሻ ዓርኪ ምስሪ፣ ኣኪቡ ሂቡካ ሰናድሪ፣ ጎይታ ደባስ ጎይታ ተሳባሪ፣ ጎይታ ሃብቱ በዓል ዛግሪ፣ ጎይታ መድሕን ወ ጎይታ ፈተውራሪ፣ ጎይታ ቅልጽም ጎይታ ኣጋፋሪ፣ ወይለኹም ወልዳት ምስ ዝኹሪ፣ ኩዒቱ የእትወኩም ትሕቲ ምድሪ። ኣንታ ዘነዴኻ ድራም ኣይለዳ፣ እሞ ቤት እለን ወ ድራም ኣይለዳ፣ ነጎዳ ክወልዳ ወ ዘይሰንበዳ፣ ኣሳሓይታ ክወልዳ ዘይከርደዳ፣ ሃልሃልታ ክወልዳ ዘይነደዳ፣ በርቂ ክወልዳ ወ ዘይትቐዳ። ኣንታ ወልዱ ወዲ እሞ ቤት እለኒ፣ ኣንታ ወልዱ ወዲ እሞ ቤት እለኒ፣ ተመልሚልካ ዝዓበኻ ከም ወይኒ፣ ማይ ምዒኳ ትዋጋእ ከም ጊኒ፣ ከምዚ ትኸውን ደታ መሲልኒ፣ ኣየስሕትካ ሰይጣን ኣስሒትኒ ዝብል ክቱር ናይ ምስትምሳልን ምሕረት ሕደማ ምስ ኣስምዐ፣ ራእሲ ወልደሚካኤል ሰሎሞን በቲ ሓደ ወገን ንዕኦምን ንሰዓብቶምን ዝተጸረፍዎ፣ በቲ ካልእ መዳይ ድማ ንኣምሳያ ስዕረቶም ሃሲሱ ነቲ ደሓር ኣብ ርእሲ ኣንጻር መጋጥምቶምን ወዲ ጎደቦኦምን ዝተጓናጸፍዎ ዓወት ንሓይሎም ዝድብስ ጥበብ ምስ ኣስምዖም ንሓንሳብ ኣብ ዝንታ ኣተዉ እሞ፣ ስማዕ፣ እንተ ምምሓርስ ምሒረካ ኣለኹ። እንተ ድሕሪ ሎሚ ግን ኣብ ግዝኣተይ ገጽካን ድምጽማጽካን ክርእየካ ስለ ዘይደሊ፣ ኣርሒቕካ ጥፋእ። ብርቱዕ ጥበብን ክእለትን ዝተዓደሉ ሕምያን፣ ማለት ከረርቲ፣ ንዝተፈጥረ ሃዋህው ኣንቢቦም እንተስ ክንእዱ፣ እንተስ ክጻረፉ፣ እንተስ ክጽግኑ፣ እንተስ ከፍርሱ ብፍጹም ከም ዘይእግሞም ይፍለጥ። ሓያል ዝኾነ ናይ ምግጣምን ምድራስን ሞያ ከም ዝነበሮም ካብዛ ልዒልና ዝጠቐስናያ ዛንታ እውን ክንርዳእ ንኽእል። ሓያል ዝገብሮ ምስጢር ድማ ብዘለዎም ክእለትን ትዕድልትን፣ ማለት ጎረሮ፣ ብያታዊ መሳርሒ ሙዚቃ ክቃጥይዎን ከቃንይዎን ከለዉ፣ ልቢ ሰማዒ ዝትንክፍ ጥበብ ስለ ዝገብሩ፣ ብዙሕ ናእዳ ከም ዝተትርፉ እዩ ዝንገረሎም። ብተወሳኺ፣ ካብ ፍጻሜታት ኣርእስቲ ወይ ድማ ዛዕባ ሽሙነት ራእሲ ወልደሚካኤል ከይወጻእና፣ ኣብ መወዳእታ ህይወቶም ዘጋጠመ ዛንታ ምውሳኽ ይከኣል። ኣባ ጎሚዳ ሓይሎም እናበርትዐን እናጎልበተን ኣብ ዝኸደሉ ዝነበረ እዋን፣ ኣብ ርእሲ መሳፍንቲ ኢትዮጵያ ዓቢ ራዕድን ፍርሕን ፈጢሩ ነበረ። መሳፍንቲ ባዕዲ ነቲ ወትሩ ግዜ ክጭብጥዎ ዝብህጉ ምድሪ ባሕሪ ኤርትራ፣ ሓይልን ሓለንግን ራእሲ ወልደሚካኤል ሃዘጋ ካብ ስግር መረብ ንኸበሳ ከደይቦም ስለ ዘይከኣለ፣ ሓደ ብልሓት ክምህዙ ተገደዱ። ሃጸይ ዮሃንስ ተንኮል ብምፍሓስ፣ ንራእሲ ኣሉላ ኣባ ነጋ ሰላማዊ መልእኽቲ ከም ዝሓዙን ከም ዝተለኣኹን ኣምሲሎም፣ ናብ ምድሪ ባሕሪ ነገስታት ሰደድዎም። ሽመት ክውስኽ ምዃኑ ኣሚኑ ዝተበገሰ ኣሉላ ኸኣ፣ ብኸምዚ ዝስዕብ ንራእሲ ወልደሚካኤል ሰሎሙን ብጥበብ ነገሮም። ክቡር ራእሲ፣ ጎይታይ ሃጸይ ዮሃንስ ብዘርኣኹሞን ብትገብርዎ ዘለኹምን ጅግንነት ኣንጻር ግብጻውያንን ማህድን ስለ ዘሐጎስኩሞም፣ ንዓኹም ዘዳለውዎ ፍሉይ ገጸ በረኸት ስለ ዘሎ፣ መልእኽተይ ከብጽሕን ክነግረኩምን እየ መጽየ። ነቲ ህያብ ገጸ በረኸት ድማ ብኣካል ካብ ጎይታና ከይድኩም ኢኹም ትወስድዎ። ሓስየ እንተኾይነ ግን ብስም ሰለስተ ስላሴን እግዝእትነ ማርያም ይምሕለልኩም ኣለኹ ብምባል ንግርህነት ራእሲ ወልደሚካኤል ሰሎሙን ብምምዝማዝ ኣታሊሉ ወሰዶም። ብድሕሪ እዚ ነቶም ብሰንኪ ጻዕዳ ልቦም ኣብ መጻወድያ ጸላእቶም ዝወደቑ ራእሲ ርእዩ፣ ሓደ ክኢላ ደጓዒ ጭራዋጥኡ ብምቕናይ ብኸምዚ ዝስዕብ ኣስተንተነሎም ይበሃል። ክሳብ ሎሚ ሓደ ደጓዒ እናተባህለ ዝጥቆስ እኳ እንተኾነ፣ ፍቕረ ስላሴ ዑቕባዝጊ ሕነሽም ብትካዘ ብኽራሩ ከም ዝደጓዓሎም ሓደ ሓደ እዋን ይዝረብ እኳ እንተኾነ፣ ጭቡጥ መርትዖ ግን የብሉን። ብዝኾነ ኮይኑ ግን፣ እቲ ሽዑ ዝተገብረሎም ንብዙሓት ዝተንከፈ ትሕዝቶ ምስ ቁርቋር ዝሓዘለ ደጓዒ ሕላይ ከምዚ ዝስዕብ እዩ። ወልደሚካኤል ኣንታ በዓል ጋዶ፣ ኣንታ ወልደሚካኤል ኣንታ በዓል ጋዶ፣ ሕሰብ እሞ ባዕልኻ ፍረዶ፣ በዓቲ እንዳቦኻስ ኣዳራሽ እንዶ፣ ዳዕሮ እንዳቦኻስ ኣይፍረ እንዶ፣ ጫቕምጦ እንዳቦኻስ ኣይቆሎ እንዶ፣ ምልዖ እንዳቦኻስ ኣይሃንዛ እንዶ፣ ብርኩታ እንዳቦኻስ ኣይጎጎ እንዶ፣ ኩታ እንዳቦኻስ ኣይቅጭ እንዶ፣ ፍረታት በረኻ ኣይስንቂ እንዶ፣ ሰሳሓ እንዳቦኻስ ኣይጤል እንዶ፣ ዓጋዜን እንዳቦኻስ ኣይላም እንዶ፣ ሓሬት እንዳቦኻስ ኣይሜስ እንዶ፣ ኣጎዛ እንዳቦኻስ ኣይፈርግ እንዶ፣ ንትግራዋይ ኣሚንካ ትኸዶ፣ ኣብ ማእኸል በረኻ ብጉራዴኻ ዘይትምኽዶ፣ ብምንታይ ምኽንያት እትሰዶ፣ ሎሚ ምስ ተቐፈድካ ይሓይሽ ዶ? ኣየ መዓት ባዕልኻ ትወልዶ፣ ወልደሚካኤል ወ ኣንታ በዓል ጋዶ፣ ሕሰብ እሞ ባዕልኻ ፍረዶ። ሓልሓል እንከለካ ጽኑዕ መሬት፣ ቦጎስ እንከለካ ጽኑዕ መሬት፣ ምሉእ ባርካ ከሎ ጽኑዕ መሬት፣ ሰምሃር ሰንሒት ከሎ ጽኑዕ መሬት፣ ኣከለ እንከሎ እሙን መሬት፣ ቆላ ሰራየ እንከሎ ጽኑዕ መሬት፣ ሰናድር እንከለካ ጽሩይ ብረት፣ ወጨፎ እንከለካ ጽሩይ ብረት፣ ኣብ ሃገርካ ኮይንካ ዘይትገብሮ ኩረት፣ ምስ ትንፋሶታ ዘይትቐብሮ መሬት፣ እንታይ የእተወካ ኣብ ሰንሰለት? ኣየ ውርደት፣ ኣየ ዓቢ ሕፍረት። ደዛ ጅማት ደልካ ኣይምክትን፣ ቀና ጅማት ደልካ ኣይምክትን፣ ግራዝማች ደታ ኢልካ ኣይምክትን፣ በረምበራስ ደኸ ኢልካ ኣይምክትን፣ ብላታ ደልካ ኣይምክትን፣ ሽም ኣሕዋት ደልካ ኣይምክትን። ዕረ መን እዩ ዝብለካታ ኣይመውትን። ዕድልካ ክትርኢ ዘይትፍትን፣ ስለምንታይ ንሰናድርካ ኣቲኻለን ዝርግብትን፣ ክትረክብ ክስእን ዘይትፍትን፣ ሎሚ ደታ ይሓይሽ ሰፈርካ ምስ ኮነ ጸላምን በዓትን፣ ልብኻ ምስ በለ ኣይምልከትን፣ ኣእምሮኻ ምስ በለ ናብትን ናብትን፣ ኣዕንትኻ ምስ በለታ ኣይጥምትን፣ ስማዕ ክመኽረካ ብዙሕ ኣይተስተንትን። ቀደም ሓሊፉ እዩ ሓበንን ኩርዓትን፣ ቀደም ተሪፉ እዩ ኲናትን ዓወትን፣ ቀደም ሓሊፉ እዩ ፈኸራን ክብረትን፣ ህዝብኻ ተባታቲኑ እዩ ናብ ላዕልን ናብ ታሕትን፣ ሃገርካ ወዲቓ እያ ናብ ኢድ ቆልዓን ሰበይትን፣ ይገዝእዋ ኣለዉ ጓኖትን ጸላእትን፣ ይበልዕዋ ኣለዉ ደረፍትን ሓሰውትን፣ ከይትውስኽ ሓዘንን ውርደትን፣ ንኣምላኽ ኣይትበሎ ኣይመውትን፣ ንጽዋእ ሞት ኣይትበላ ኣይሰትን፣ ተመስገን ኢልካ ምቕባል እዩ ድቃስን ዕረፍትን፣ በቃ ይኣኽለካ ብዙሕ ኣይተስተንትን፣ መቓብር እዩ ኣርናብን ከታትን፣ ወልደሚካኤል ኣንታ በዓል ጋዶ፣ ሕሰብ እሞ ባዕልኻ ፍረዶ። ብምባል ነቲ ኣዝዩ ዘደንግጽ ሃዋህውን ሕልፈትን ራእሲ ብንብዓት ኣሰንዩ ገሊጽዎ ይበሃል። ኣብቲ ግዜ ዘሂብ ክስተት ወይ ድማ ፍጻመ፣ ሓይልን ብልሕን ጥበባውያን ሓደምቲ ኣብ ሓደ ዝሕጸር ብዘይምዃኑ፣ ንኽእለቶም ኣብ ሓደ ግዜ ዘርዚርካ ዝውዳእ ኣይኮነን። በሃልቲ ወይ ድማ ደረስቲ ናይዚ ጥበብ ዝኾኑ ክኢላታት፣ ኣብ ከምዚ ዝኣመሰለ ፍጻመ ኩሎም ብመሳርሒ ኣሰንዮም ይብልዎ ማለት ግን ኣይኮነን። በቲ ስሑል ቃና ጎረሮኦም ብክብን ለጠቕን ስውያ እናውጽኡ፣ ነቲ ዘጋጠመ ኣሕዘንዛኒ ነገር ብዜማ ክብልዎ ይኽእሉ። ኣብዚ ተላዒሉ ዘሎ ጥበባት ደጉዓ ንዝያዳ ርድኢት ካብቶም ብክራር ዝሕደሙ ዝነበሩ እሞ ብፍቕረ ስላሴ ሕነሽም ብብዝሒ ዝተደርሱ ምጥቃስ ይከኣል። ብመሳርሒ ያታዊ ሙዚቃ ዝደረስዎ ኣስቆርቋሪ ትሕዝቶታት ስርሓቶም ካብ ሓንጎል ሰብ ጸጋ ዕድመ ዝኽወል እውን ኣይኮነን። ንሓደ ተኽሉ ኩራራ ዝበሃል ዓስከር ጣልያን ኮይኑ ናብ ውግእ ትሪፖሊ ምስ ከደ ከይተመልሰ ንዝጠፍአ ፍቕረ ስላሴ ሕነሽም ብኽራሩ እናስቆርቆረ ዝገበረሉ ኣተካዚ ትሕዝቶ ንምዝኽኻር እውን ይከኣል። ተኽሉ፣ ተኽሉ ወዲ ዕቑባየሴ፣ ተኽሉ፣ ተኽሉ ወዲ ዕቑባየሴ፣ ትሪፖሊ ከይዱ ዘይተመልሰ፣ ኣዋልድ ዓድና ምስ ሓደማ፣ ፈሊጠያ እንደ ከብድኻ ምሕማማ፣ ቀተልካዮም፣ ቀተሉኻ ድማ። ብተወሳኺ በዓል ዝናን ሽመትን ምንባሮም ዝንገረሎም ከንቲባ በኺት እምባደርሆ ምስ ደግያት ሃይሉ ኮይኖም ኣንጻር ራእሲ ወልደሚካኤል ይገጥሙ ስለ ዝነበሩ፣ ኣብ መወዳእታ ብልጅ መኮነንን ልጅ መስፍንን ዝበሃሉ ደቂ ራእሲ ወልደሚካኤል ኣብ ከባቢ እምባዛርብ ምስ ወዶም ልጅ ሰጊድ ምስ ሞቱ፣ ቅድም ክብሉ እውን ኣንጻር ራእሲ ወልደሚካኤል ገጢሞም ክልተ ደቆም ኣብቲ ኲናት ከም ዝሞትዎም እውን ኣይርሳዕን። ነዚ ብምስትውዓል ኣዋልድ ዓዲ፣ በኺተ፣ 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 ኣንታ በኺተ፣ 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 ቀተሉኻ ዶ ጥንቅልዒተ? ኢለን እኳ እንተሕዘንዘና፣ ንዝነበሮም ስምን ዝናን ኣማውትኦም ንዘጉሃዮ ፍቕረ ስላሴ ሕነሽም፣ በታ ልቢ ሰብ ትሰብርን ነብሪ ትስሕብ መሰንቆ፣ ከም ረኣና በኺት ከም ረኣና ብዝብል ሓያልን ነዊሕን ዝኾነ ሕደማ ደጒዑሎም ከም ዝነበረ ይዝከር። ገለ ካብቲ ዝገበሮ ነዊሕ ሕላይ ንምዝኽኻር፣ ከም ረኣና በኺት ከም ረኣና፣ ኣንታ ሓናቕ ጉንዲ ሓላው ዑና። ከም ረኣና በኺት ከም ረኣና፣ ተኸቲርካ ዶ ኣብዛ ዓለም ዲና? ኣቦልካዮም ኣቦይን ጎይታይን ምስ ዝኸውን ጎንደርን ትግራይን፣ ከም በረቕካ ከም ወርሕን ጸሓይን፣ ከም ገዛእኻ ብቃንጃን ሮማይን፣ ኣንታ ወዲ በኺቱ፣ ወዲ በኺቱ፣ ሰብ ድምብዛን ክብሉኻ በኺት ሞይቱ፣ ካርነሽም ክብሉኻ በኺት ሞይቱ፣ ሓልሓል እንክብሉኻ በኺት ሞይቱ፣ እዞም ዓንሰባ ክብሉኻ ኣታወ በኺት ሞይቱ፣ ኣከለ እንክብሉኻ በኺት ሞይቱ፣ ሰራየ እንክብሉኻ በኺት ሞይቱ፣ ከም ነቐለ መላግብ ከፊቱ፣ ርሑስ ኣርሓ መበቆልነታቱ ዝብል ተንካፊ ንስብእነቶም ዝገልጽ ሓዘል ፍረ ጥበብ ተሓናጊሩ ይርከብ። እዞም ብመሳርሒ ያታዊ ሙዚቃ ንኸምዚ ዝኣመሰለ ዓበይቲ ኣጋጣሚታት ብዘለዎም ክእለትን ዝናን ዛንታ ሰባት ዝነግሩ ዝነበሩ ክኢላታት ዘቕርብዎ ስርሓት ጥበብ ክሳብ ሎሚ ካብ ርእሲ ሕብረተሰብና ከይሃሰሰ ተዘካርን ተንካፍን ኮይኑ ይነብር ኣሎ። ክቡራትን ክቡራንን፣ ንሎሚ ዘዳለናዮ ትሕዝቶ ኣብዚ ይፍጸም። ክሳብ ብኻልእ ትሕዝቶ ንራኸብ፣ ተቋጺርኩም ኣይበለና። ስለ ምክትታልኩም ኣዚና ነመስግን። ብሩኽ ቅነ። ዛራ ባህሊ ኣብ ዲማላት ኢንተርተይመንት።